ورات ተኸታተልትና ኣብዚ ቅንያት ኣብ ገለ ከባቢታት ኤርትራ ኣዝዩ ሓያል ግፋን ምግፋዕ ህዝብን ይፍጸም ከም ዘሎ ናብ መስትያት ቤትና ዝውሕቱ ዘለዉ ሓበሬታታት የመላኽቱ። እቲ ናይ ግፋዕ መስርሕ ነቲ ብቐረባ ክርከብ ዝኸኣለ ካብ ዘለዎ ብምውሳድ ነቲ ዘይተረኽበ ወይ ዝተሓብአ ኸኣ ክሳብ ኣባይቱ ብምዕፃውን ኣባላት ስድራ ቤቱ ጅሆ ብምሓዝን ኢዱ ንኽህብ ዝካየድ ናይ ፀቕጢ መስርሕ እዩ። ኣብ ከባቢ ሰገነይቲ ዝርከባ ንኣሽቱ ዓድታትን ኣብ መረታ ሰበነን ዝዓረዱ ኣባላት ሰራዊት ኣብ ሕልፍ ዝበለ ናይ ግፋን ግፍዕታትን ስራሕ ተዋፊሮም ከም ዘለዉ እቲ ዝበፅሐና ሓበሬታ ይጠቅስ። ቅድሚ ሕጂ ኣባይቲ ናይ ሓያለ ስድራ ቤታት ከም ዝተዓፅዉ ከብቲ ከይተረፋ ንኸይወፍራ ከም ዝተኣገዳን ብዙሓት ብዕድመ ዝደፍኡ ወለዲ ከም ዝተኸላበቱ ዝዝከር ኮይኑ መንእሰያት ካብ ውሽጢ ቤተ ክርስቲያን ምስ ናይ ቅድስና ኣልባሳቶም ክግፈፉ ርኢና ነርና። እዚ ናይ ሎሚ ቅነ እውን ንዕኡ ዝመሳሰል ከቢድ ናይ ግፋዕ ፅዑቕ መስራሓት እዩ ዝካየድ ዘሎ። በዚ መሰረት ኣዴታትን ኣንስትን ናይቶም ስርዓት ህግደፍ ብሓይሊ ከዕስክሮም ዝደሊ ዘሎ ደቂ ተባዕትዮ ኣደራዕ ይወርደን ኣሎ። ኣብ ኤርትራ ግፋዕ ደቂ ሰባት ሎሚ ዝጀመረ እኳ እንተዘይኮነ ሓደ እዋን ግን ካብቲ ህዝቢ ዝለመዶ ዓይነት ናይ ግፋዕ ኣሰራርሓ ፍልይ ወይ ብርትዕ ዝበለ ምስ ዝኸውን ክንዛረበሉ ንግደድ እምበር እኳ መንእሰይ ብሰላም ወፂኡ ብሰላም ካብ ዘይምለስ ኣስታት ርብዒ ዘመን ኮይኑሎ። ከምቲ ኣቐዲምና ዝገለጽናዮ ካብ ግፋዕ ሓሊፉ ዓንፃ ናብ ስድራ ቤትን ዓድን እንተበፂሑ ግን መሊሱ ኣሸቓሊ ይኸውን። ስርዓት ህግደፍ ኣብዚ እዋን ብስም ዘይወግዓውያን ወከልቱ ኣቢሉ ይገልጾ ከም ዘሎ ምስ ኢትዮጵያ ኩናት የለን እዩ ዝብል። ኣብ ባይታ ግን እቲ ንኩናት ዝግበር ምንቅስቓሳት ኮፍ ኢሉ ንረኽቦ። ካብ ግፋዕ ንምግልጋል ዘሎ ኣማራፂ ስደት ጥራሕ እዩ። ስደት ከዓ ከም ቀደም ቀሊል ኣይኮነን። ናብ ሱዳን ገጽካ ዘይሕሰብ እዩ። እታ ሃገር ፈሪሳ እያ። ኮይኑ ተሪፉ ናብ ኢትዮጵያ እዩ። ንሱ ከዓ ብዘይ ሕጋዊ ዶብ ሰጊርካ ናብ ትግራይ ምስ ትበፅሕ ሕማቕ ዕድል ኮይኑ ኣብ ኢድ ኣሰጋገርቲ ደቂ ሰባት እንተኣቲኻ ኣሽሓት ዶላራት ከፊልካ ናብ ማእከል ኢትዮጵያ ክትሓልፍ ትኽእል። ኣብ መንገዲ ምትራፍን ብህግደፍ ተታሒዝካ ኣብ ከም በዓል ቤት ማእሰርቲ ዓዲ ኣበይቶ ምስቃይ እውን ኣሎ። ስለዚ ብኩሉ ሓዊ እዩ። መንእሰያት ውትድርና ዓቕሎም ኣፅቢበሎም መወዳእታ ሲኢኖምሉ ዕድመ ንእስነቶም ተበሊዑ መጻኢኦም ኣተሓሳሲብዎም ዓቕሊ የፅብቡ ኣለዉ።